ኣሎ። ኣቶ ዘመድኩን እበሃል፣ ካብ ኣስመራ እየ ዝድውል ዘለኹ። ኣነ ኣብዚ ናይ ጎቦታት ነዚ ናይ መገዲ ደቀምሓረ ብፕሮጀክት ካብ ኣሜሪካ እየ መፅኤ። ካብ ኣሜሪካ እዚ ናይ ምልማዕ መደብ ሕጂ ንሰለስተ ኣርባዕተ ጎቦታት ንዕኡ ብመልክዕ ናይ ዛላ፣ ብመልክዕ ናይ እዚ ናይ ክረምታዊ ማእቶት ዝገብርዎ ተምሃሮ፣ ንዑ ነቲ ጎቦታት ኣልሚዕካ ኣብ ላዕሊ ሕጂ ከም ናይ ባስካ ኣብቲ ልዕሊ ጎቦ ከም ባስካ ዓይነት ጌርካ ኣብቲ ጎኒ ጎኒ ወይኒ ዘሪእካ፣ ሕጂ እቲ ናይ ኣታዊ ማለት ነቲ ናይቲ ጎቦ ንምጥቃም እዩ እቲ ዕላማ። እሞ ሕጂ እቶም ተምሃሮ እንታይ ክገብሩ ይኽእሉ ኣብዚ? ሕጂ እቲ ጎቦታት ኣብ መገዲ ደቀምሓረ ካብ ኣስመራ ኣራውንድ፣ ወል፣ ኣራውንድ፣ ሶሪ፣ 30 ኪሎ ሜትር ኣቢሉ እዩ ዘሎ። እቲ ጌርናዮ ዘለና እቲ መጽናዕቲ ገይሮም ዘሎ እቲ ናተይ ክሪው። ሕጂ ኣብ ሸሞንተ ጎቦታት ኣብ ላዕሊ ካብ ታሕቲ ማይ ወሲድካ ኣብ ላዕሊ፣ ካብ ላዕሊ እንደገና ንታሕቲ። ሪሌይ ማለት እዩ። ከም ሪሌይ ስቴሽን። ከምኡ ጌርና ሲ ኣብ ከም ቦታ እውን ተጸኒዑ ከም ዘሎ እቲ ጎቦታት ናይ ወይኒን ኣራንሺ ማንጉስ ከም ሕጂ ብቐጻሊ ፍርያት ናይ ማቺዶንያ ምእንቲ ክኸውን ኣብቲ ከባቢ ባናና ናይ ምዝራእ መደብ ኣብቲ ጎቦ ጎቦ። ከምኡ መደብ ኣለኩም? እዎ፣ ንሕና ከምኡ እዩ ዘሎ መደብና። ሕጂ ብሓፈሽኡ ኣብቲ ከባቢ ነቲ ጎቦታት ኣልሚዕካ ፍርያት ናይቲ ዘይተጠቀምናሉ መሬት ንምጥቃም እንዲ እቲ ዕላማ ናተይ። 10 ሰብ ኢና ካብ ቴክሳስ መፂና። ዛላዚግ ዝሉ፣ ዛላዚግ ዳም። ሕጂ ኣብኡ ድማ እቶም እንስሳታት ናይ ዝተፈላለዩ ዓይነት እንስሳታት፣ ናይ ማንቲለን፣ ናይ ሓሰማ፣ ናይ ድቢ። ድቢ ከዓ ኣብቲ ከባቢ ድቢ ብሃገርና ስለ ዘይተፈተነ ሓደ ሒዝናዮ ድመፃና ኣሎ። ንእሽተይ ድቢ፣ ፃዕዳ ድቢ። ስጋብ ሕጂ ፅቡቅ ኣሎ። ዝኾነ ምስቲ ምግቢ ናይ ሃገርና ከም ዝሰማማዕ ጌርና ኣብ ላቦራቶሪ እንዳረኣና ኣብሊዕናዮ። ዋላ ጣይታ ጣፍ ይበልዕ፣ ጣይታ ዕፉን ይበልዕ፣ ጣይታ በርበረ ኣይፈተናዮን ዘለና ጥራይ እምበር ዳርጋ ኩሉ ይበልዕ። ሕጂ ብዝተኻእለ መጠን ነቶም ድብታት እውን ኣፋሪኻ ነቲ ቆርበት ናቶም ከምዚ ፉር ናይ ኮሌታ ናይ ካቦት ኣብኡ ገፁ እውን ይኸይድ እዩ። ሕጂ ኤክስፖርት እንዳገበርካ ንዕኡ ነቲ ዝተረፈ ናይ ሕጂ ኣብኡ ንእሽተይ ናይ ከምዚ ሚኒ ፋክተሪ፣ ሰልፍ ኤዱኬትድ ሚኒ ፋክተሪ ከምኡ ዓይና ሕጂ ባዕሉ እቶም ኣብቲ ከባቢ ዝነብሩ ባዕሎም ሰሪሖም ነቲ ዋይን ባዕሎም መጀመርያ ንነብሶም ይሰትዩ። ዳሕራይ ከዓ እንድሕር ተረፈ ኣለዎም ንሰብ ይህቡ። ሕጂ እቲ ጎቦታት ካባና ሕጂ እንታይ ኢኻ ትሓትት ዘለኻ? ዋላ ሓንቲ ማለት ከመይ ተማኽሩኒ ደልየ ዘለኹ፣ ወይኒ ዶ ይሓይሽ? ወይኒ ምዝራእ ዶ ሓይሽ? ዋይን፣ ሕጂ እቲ ብላክ ዋይን ኣሎ፣ ሬድ ዋይን፣ ግሪን ዋይን፣ ዋይት ዋይን፣ ብሉ ዋይን። ሕጂ እቲ ዋይን ይፈላለ እዩ፣ እቲ ዓሌቱ። ናይ ታንጋኒካ ሕጂ ናይ ደቡብ ኣሜሪካ፣ it's like blue wine። ሕጂ ንሕና ሓይሊ ነገርና ኣብ ብሉ ክንጸቅጥ። ሕጂ ኣብ ብሉ፣ ሕጂ እንታይ ደሊና ከዓ ናይ ጠርሙስ፣ ሕጂ ቀንዲ ሽግርና ዘሎ እቲ ቀንዲ ንሕና ሕጂ ደሊናዮ ዘለና ዋይን ሲ ኣገዳሲ ኣብ ኤርትራውያን ከመይ ተቐባልነቱ ደሓን ድዩ ኣይደሓንን ድዩ? እንድሕር ዋይን ብዙሕ ተቐባልነት ዘይብሉ ጌሶ ዘሪእና ስዋታት፣ ሕጂ ናይ ጌሶ ሲ መብዛሕትኡ ካንሸሎ እንዲ ዝራእ ዘሎ። እወ፣ ኣብኡ ዘሪእካ ነቲ ጌሶ። ጌሶ ቨሪ ኢምፖርታንት ፕሮጀክት እያ። እወ፣ ጌሶን ካልእ ከዓ ጣራናታት። ቃራናታት ከዓ ብዚ እንታይ እዩ ነቲ ዋይን ናይ ቃራና ሕፅረት ከጋጥመካ የብሉን። ኩሉ ግዜ እቲ ዋይን ብቃራና ታደገፍካ። ምስ ኣውፅአ ቀንጢብካ ጸቢቕካ ማለት እቲ ፕሮሰስ ኣለዎ ማለት እዩ። ከምዚ it has a great deal of process, man. ሕጂ መጨረሽኡ ክብለካ ደልየ ዘለኹ፣ ነዚ ድቢ መግቢ ወዲእና ስለ ዘለና ካብ ኣሜሪካ ደምፃናሉስ ኣብዚ ሱፐርማርኬታት ንድቢ ዝኸውን ከዓ የለን ኢሎምና። ኣብ ሚኒስትሪ ሕርሻ ደይ ንዘራረብ እሞ። ሚኒስትሪ ሕርሻ ከይድና ነርና። እሶም ነቲ ፈልሲ ኣሪኦምኒ፣ ናይ ወይኒ ፈልሲ፣ ናይ ባናና፣ ናይ ኣራንሺ፣ ናይ ሜለ፣ እተን ማቺዶንያ ክኾና ዝኽእላ። ቢቢታ ጥራይ እዩ ዘይዝራእ እምበር ካልእ ኩሉ ይዝራእ። ረኪብካዮም ነርካ በዓል ፈልሲ ሞ? እወ ረኺበዮም። ብዙሓት ሰባት ኣዘራሪበ። ሕጂ መፅሓፍ እንደ ፅሒፈ ዘለኹ። ሕጂ agricultural movement in Eritrea and in Texas of the Africa ከምኣ ስሉስ ኩርናዓዊ ጌርካስ ኣብ እንታይ ሽሙ ንምእታው እቲ ዕላማ እቲ መፅሓፍ ከዓ ኣብ ዩኒቨርሲታት ከምዚ ናይ ሪፈረንስ ቡክ agriculture in Africa and in Arabic countries። ሕጂ ዓረብ ፅቡቅ ሰሪሖምሉ እዮም ነቲ ኣብቲ ደዘርት ሲ ማንጉስ ኣብቂሎም ኣብ በዓል ቀጠር። ሕጂ ንሕና መሬት ኣለና፣ ማንጉስ ኮነ ብቁል ንኽእል ኢና። ባናና ሕጂ ካልእ ከዓ ናይ ኣጣል ከዓ ናይ ኣውደ ዓመት፣ ኣብ ኣውደ ዓመታት ዝሕረዱ እዚ ናይ ምራኹት ንዕኡ ከዓ ንምክልካል መደብ ኣውፂና ኢና መፂና። ምክንያቱ እቲ ምራኹት እንድሕር ተሓሪዶም ዝራብዕ ኣወዋፂእካ ሰልዲ ጉዚ ንግበር እንዳልካ ከምኡ ስለ ዝኸይድ ሕጂ እቲ ነገራት እቶም ኣብ ብዕራይ ክኣክል ኣለዎ። This is animal right. ምስ ዓበየ ከዓ መቐረት ዘለዎ። መቐረቱ ዋላ ክትበልዖ ዋላ ምናልባት እንተብዚሕካዮ ዩሪክ ኣሲድ፣ the main cause of uric acid። ግን ይኹን እምበር ሕጂ ንሕና ሓፈሽኡ ኣብ ምርባሕ ከብትን ምርባሕ እንስሳን ምርባሕ ማናቲለን ኣብኡ ሓሲብና ኣለና። እቲ ዛላ ጌርናዮ ኣለና። ክንድውለልካ ኢና ኣብዚ እቲ ዛላ። እታ ሳይት ሓሲብናያ ዘለና ሳይድ ሌፍት ሳይድ። መገዲ ደቀምሓረ ድዩ? መገዲ ደቀምሓረ ሳይድ እንደኻ ሳይድ ሌፍት ሳይድ ሳይት ሳይት ጉድ 1.5 ናይ ቪዥዋል ሳይት 1.5። ሕጂ ከምኡ ኢና ዘለና። ደሓን ብኣካል እሞ ንራኸብ። ኦፊስና ትፈልጦ ዲኻ? እዋ ፈልጦ እየ ፈልጦ እመላለስ እኮ ኣጋጣሚ ታሽሙ እምበር ሕጂ እቲ እምኒ ተፈናቂሉ እዩ። ዶዘራት ሰዲድናሉ ኢና። ዝተረፈ የለን። ሕጂ እቲ ወይንን ጠርሙስን ሒዝካ ምኻድ ጥራይ። በቃ መጻካ ኢና በል። ኦኬ፣ እታ ሳይድ ሌፍት ሳይድ in Dekemhare zone in the long way, in the long way of the left side of the left side of the mountain in between the right 300 degree left of the over. Okay. ራይሞን ድውለልካ ማኪናና ጽሑፍ ኣለዋ። ዙሉዚላ ዲጋ ቴክኖሎጂ and dam። እታ ሲምቦል ከምዚ ናይ ዲጋ ምልክት ኣለዋ። ዚሊ ዙላ ኢን ዳም ዱግ ዳም ሲቹዌሽን እያ ትብል። እሞ ደሓን ብኣካል ዳሕራይ ሓበሬታ ትበና ንሕና። Okay, my friend. ክድውለልካ ኣብ ዝጠዓመኒ ግዜ ወይ ከዓ ኣይድውለልካን እየ። ሕራይ እሞ። ሕራይ በል።